እዚ ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ። ኣብ 22-25-31 ሜትር ባንድ ከምኡውን ኣብ ፌስቡክን ኣብ ዩቲዩብን ብቀጥታ ዝፍኖ ሬድዮ ድምፂ ኣሜሪካ ጀሚሩ። ሰላምታና ይብጻሕኩም ክቡራት፣ ከመይ ኣምሲኹም? ሎሚ 2 ሐምለ 2013 ወይ ከዓ 9/2021 ብኣቆጣጽራ ኣውሮጳ እዩ። ዝተፈላለዩ ሪፖርታት ኢና ንሎሚ ክነቕርበልኩም ዜና ኢና ክነቕድም። ድሕሪኡ ቤት ምኽሪ ጸጥታ ሕቡራት ሃገራት ኣብ ልዕሊ ግድብ ህዳሴ ኢትዮጵያ ትማል ዘካየዱ ኣኼባን ዝተቓልሑ ሪፖርታትን ምስ ሚኒስትሪ ወጻኢ ኢትዮጵያ ኣብ ልዕሊ እቲ ኣኼባ ዝሃቦ መግለጺ ብቅደም ሰዓት ክቐርቡ እዮም። ካብ ውፅልና ዴሞክራሲያዊ ፓርቲ ራያ ራዩማ ዝተባሃለ ፓርቲ ኣብ ትግራይ ሰላማውያን ሰባት ይቕተሉን ይእሰሩ ኣለዉ ዝበለሉ ሪፖርት ክነስዕብ ኢና። ንጀኔቫ ድማ ክንመልሰኩም ኢና። ታሕላቕ መሰላት ሁማን ራይትስ ዋች ቤት ምኽሪ ሰብኣዊ መሰላት ሕቡራት ሃገራት ኣብ ትግራይ ዝተፈጸመ ግፍዒ ኣጀንድኡ ንክገብሮ ፀዊዑ ኣሎ። ክነስምዐኩም ኢና። ኣብ መወዳእታ ኣብ ክልል ትግራይ ኣብ ልዕሊ ደቂ ኣንስትዮን ኣዋልድን ዝተፈጸመ ጾታዊ መግሳስ ዝሕብር ሪፖርት ተቐሪቡልኩም ኣሎ። እዚ ኩሉ ንዓኹም ምሳና ጽንሑ ሙሉእ ትሕዝቶና ተኸታተሉና እናበልና ብክብሪ ንዕድም። ፈለማ ዜና ካብ ተወልደ ወልደ ገብርኤል። ሰላም ከመይ ኣምስኹም? ዕለታዊ ዜና ኢትዮጵያ ንኻልኣይ ገጽ ምምላእ ሓጽቢ ሕዳሴ ትቀራረበሉ ኣብ ዘላ እዋን ግብፅን ሱዳንን ተሪድ ቁጥዕ የስምዓ ኣለዋ። ሚኒስትራት ጉዳያት ወጻኢ ክልቴን ሃገራት ባይቶ ጸጥታ ሕቡራት ሃገራት ኣብ ጉዳይ ተፋሰስ ማይ ኒል ምትእትታው ክገብር ብሓሙስ ኣብ ዝተጋብአ ርክብ ጸዊዖም እዮም። ኣብ 2011 ምስራሕ ጀመረ ሓጽቢ ሕዳሴ ዓብዪ ማያዊ ጸዓት ክፈጥር ትጽቢት ዝግበረሉ ኮይኑ ኣብ ኣጋሚ ዝዛሙ እዩ ዝርከብ። ኣብቲ ርክብ ኢትዮጵያ እውን ብመንገዲ ሚኒስትሪ ማይ መስኖን ጸዓትን ስለሺ በቀለ ኣቢላ እውን መልሲ ሂባ ነይራ። ንምዕጋት ፈለግ ኒል ኣመልኪቱ ንዝሓለፈ 10 ዓመት በበይኖም ርክባት ደኣ ክካየዱ ጽንሑ እምበር ዛጊት ግን መዕለብያ ይረኸቡን። ኣብቲ ርክብ ኣባላት ባይቶ ጸጥታ እተን ሃገራት ፖለቲካዊ መፍትሒ ከናድያን ነቲ ዘሎ ፍልልያትን ዘጽብብ ቁልጡፍ ዘተ ክገብራን ጸዊዕን ኣለዋ። ድሕሪ ዜና ተወሳኺ ክህልወና እዩ። ብኻል ወገን ጉዳይ ግድብ ዓቢ ህዳሴ ናብ ሕብረት ኣፍሪቃ ክምለስ ብቤት ምኽሪ ጸጥታ ሕብራት መንግስታት ምውሳኑ ናይ ኢትዮጵያ ዓቢ ዲፕሎማስያዊ ዓወት እዩ ኢሉ ሚኒስትሪ ወጻኢ ኢትዮጵያ። ወሃቢ ቃል እቲ ሚኒስትሪ ኣምባሳደር ዲና ሙፍቲ ሎሚ ዓርቢ ንጋዜጠኛታት ኣብ ዝሃቦ ጋዜጣዊ መግለጺ ካልኣይ ምምላእ ግድብ ህዳሴ ምስ ተዛዘመ ግብፅን ሱዳንን ናብ ምትሕብባር ክምለሳ እየን ኢሉሎም። ብኻልእ ዜና ንኣገልግሎት ሰብኣዊ ሓገዝ ነፈርቲ ናብ ክልል ትግራይ ንምብራር ናይ ኣየር ክልል ሙሉእ ንሙሉእ ተፈቂዱ ኣሎ ዝበለ ኣምባሳደር ዲና ሙፍቲ እተን ነፈርቲ ግን ክወፃን ክኣትዋን ኣብ ኣዲስ ኣበባ ክፍተሻ እየን ክብል ኣፍሊጡሎም። ክልላዊ መንግስቲ ትግራይ ተኽሲ ጠጠው ንምባል ዘቐመጦም ቅድመ ኩነታት ዘይከኣል ክብል ብምግላጽ ተቐባልነት ከም ዘይብሎም ሓቢሩሎም። ናይዚ ዝርዝር እውን ድሕሪ ዜና ክስዕብ እዩ። ኣብ ራያ ልዕሊ 50 ንጹሓን ዜጋታት ምቕታሎም ናይ ራያ ራዩማ ፓርቲ ኣፍሊጡ። ሓይልታት ትግራይ ኣብ ከባቢ ራያ ኣብ ልዕሊ ንጹሓን ሰባት ቅትለትን ካልእ ዘይሰብኣዊ ተግባራትን ይፍጽሙ ኣለዉ ክብል ራያ ራዩማ ዝተባህለ ፓርትን ካልኦት ወገናትን ይጠርዑ ኣለዉ። ካብ ሕወሓት ዛጊት ርእቶ ንምርካብ ኣይተኻእለን። ኣብ ዴሞክራሲያዊ ፓርቲ ራያ ራዩማ ሓላፊ ርክባት ወጻኢ ጌታቸው ከበደ ኣብ ትሕቲ ቁፅፅር ሕወሓት ዝርከብ ከባቢ ራያ ዓዘቦ ዝነብሩ ህዝቢ ንብርክት ዝበሉ ጸገማት ተቓሊዖም ኣለዉ። 50 ዝኾኑ ሰባት ብዘስካዕክሕ መንገዲ ምቕታሎም ልዕሊ 30 ህዝቢ ድማ ካብቲ ከባቢ ምፍንቓሉ ፈሊጥና ኣለና ኢሉ። ኣብ መንበር ዴሞክራሲያዊ ፓርቲ ትግራይ ዶክተር ኣረጋዊ በርሀ እውን ዛጊት 22 ኣባላቱ ብሕወሓት ከም ዝተቐተልዎ ሓቢሩሎም። ብኻል ወገን ፌደራል መንግስቲ ዘጣየሶን ካብ ከተማ መቐለ ወፂኡ ኣብ ኣዲስ ኣበባ ዝርከብን ግዜያዊ ምምሕዳር ትግራይ ድሕሪ ውሳነ በይናዊ ምቁራጽ ተጻብኦ መንግስቲ ፌደራል እቲ ክልል ኣብ ኣዝዩ ዝኸፍአ ኩነታት ከም ዝርከብ ገሊጹ ኣሎ። ድሕሪ ዜና ዝርዝሩ ክቐርብ እዩ። ካብ ትግራይ ጸብጻብ ከቢድ መግሃሲ ሰብኣዊ መሰላት ምምጽኡ ብምቕጻሉ ናይ ሕብራት ሃገራት ቤት ምኽሪ ሰብኣዊ መሰላትን ትግራይ ኣብ ኣጀንድኡ ክእትዋ ውሳነ ንምምጻእ ኣብ ግምት ይእቱ ምህላው ሁማን ራይትስ ዋች ኣፍሊጡ።
توسانه قلطيفو خغبر يغبا ونيبل تقلالي عقاب حق إثيوبيا بوغنو وصيت مرمرؤ نهزبي علاوي كم زغبر عفريتلو نزون دحر زينا كنوسخلينا شادشاي هاغراوي مرچا بسلام نخودا نحاد عمت ابيلو مدلاو يغبر كم زنبره ሚኒስትር ሰላም ኢትዮጵያ ሙፈሪያት ካሚል ንጋዜጠኛታት ገሊጻም ኣብ ድሬዳዋን ሐረርን ገይሻ ዘላ ሙፈሪያት ንሕብረተሰብ ዝሳተፈ ኣተሓላለዋ ሰላም ውፅኢት የምጽኣሉ ኢላ ካብዚ ተመክሮ እዚ ንቐጻሊ ምርጫታት ትምህርቲ ንምቕሳም መጽናዕቲ ይግበር ምህላውን ሓቢራ ኣብ ድሬዳዋ ኣብ ዝገበረቶ ምብጻሕ ብስነ ምግባሮም ዝተመስገኑን እሙናትን ገለልተኛ ወከልቲ ህዝቢ ኣብ ተኣማንነት እቲ ዝተኻየደ ምርጫ زلعل ترى كم زنبرام كم استردت وسيخة جليس الله منستر سلام إثيوبيا ويزرو مفاريات كامل أب ديردوا مسمرحتها هيمانوت مرحتي تكلاتن حيثات ستانون بمرخاب تمهاخير الله يبل وكلنا عدس تقول كاب ديردوا زي دمس أمريكا واشنطن دبوب السودان 10 عامت بعلة المتا لوما عربي تسنبل الله كاب سودان مفلاي دحر زكايرت تنويح قالسي بتشعات حملة 2011 ناسمتا استغوناصفت دبوب السودان نشومنت يخبتن ناي ناسمت عمتاتا اب كينات حد يحلفاتهم نزملكت ابراهام تسفالو لزواهدو حصيل صحفالو من ياخذ اوربيا كاب سودان نمفلاي دحر زكايده تنوح قالسي بتشعات حملة 2011 عامه مرت نصانتا زتغوناصفت دبوب السودان نشومنت خبتن ناي نصانت عمتات اب كينات حد يحلفاتن اب 2018 سممع مقراص توثيق ادم مفرامو استات 400 شح زيغاتات هيوتهم سينهم جناون اتهاجر كبوليتيكاوي قطباون صطاون حمس مسايتناغفتن امريكا عد انجليزن نروين بمخنيات 10 عامت نصانتا ابزوصو حبراو مغلصي اتهاجر ابز حلف 10 عامتات كبيد سقاي كم زرعيت عملكيتن اتن ثلاث هاجرات اب مغلصين نصانت لممصا زنبر مر قالسي جنا مبصعو زي مفصامو ازي زحزني لنا اللوام بسنك عقرقر كابلتشن 14 ناتحيزو ابتهاجر وقعو صنبل نصانت يتخايدن لو معامتون كم بريزيدنت سالفا كير جن لتعلت عملكيتهم نهزبهم مجلسي كسمعوا تثبيت يقبر مس كفتاتات لبدا كورونا فيروس زيغاتات كمنبر MK وصونو تعلت كبعلوا سبب سلطان اتهاجر ممرحي احلفهم علوم دبوب السودان ابلتشن 11 دحر زكايدتو هاجراو ريفرندم نصانتا كتوجن كلا كام محبرسب عالم سفح تقبالነት نيروا اتو بصبق زجمره لعول اتوت شياط ندادي زي مسمم على علوت مرحتا اسعيب جن قلطيفا ابكينات حدحديا تشميما كم وصيت دما استات 300 كابز حزبا حصرت مغب كغاطمن كلو كابزياتهم لعل 100 شح عبدركو خيتعصبو خمزلو بروجرام مغب عالم يملكت زطفو عدلات دا اي وحدنبر حجون هيوت بزحات نمدحان زررب سلام كدفالو دما بروجرام مغب عالم يمحصن فرنسا اب افريقا زلوا وتادراوي هلاوي كتغدل اب تدالولو زلاوان سراويتا حجون اتي ناب افريقا زمصلو خناتات يفتاتنو مالون اب سميناوي مالي قلع عدتات درو اب ايد عطقات داعش وتقالوا سحلف ورحي ناي فرنسا بريزيدنت ايمانويل ماكرون اتي اب زوبا ساحل نا القاعده داعش نموغا زمته برهن زبحال شوعت عمز قبره وفري كم زبق اعتزاريبو نيرون اتوم سراويت مليهم زوصلو درات غزيه ايتنغرن جن لعل حموش تشح زخونو ارتخبابي تمديبهم زلو وتادرات فرنسا ابزن زقصلا اوارح كغودليهم بريزيدنت جو بايدن نموصا سراويت امريكا كاب افغانستان عملكيتو مغلصي هيبلهم امچرشتا ورحين حاسه امريكا بمولو سراويتا كاب افغانستان كسحب مخانا ابز حبرلو سراويت طالبان بوغنو عواتات مزغب كم زلو يحبرالهم امريكا نتي 10 عمز وسد وتادراوي معسكر وديا سراويتا كسحبولو زوسنت مخنيات بريزيدنت جو بايدن مبرهي بلهم بعد قالصات بريزيدنت امريكا ابتي وفري بليونات دولارات كتطف انكلا 2448 وتادرات تقتلهم قالوت 20722 دما ابتي وفري كم زقصلو غاديصلهم زي ابر سيتيز ورده كبيت سنا امراوي حاسيا خون كله عاوت ابزيركو بوخينات زمص ولد امريكا ايكسددن يكبل بريزيدنت بايدن قاليصلو اب مقتل بريزيدنت هايتي جوفنال مويس ايد كم زلوا مستطرطرو يسرلو حلقه بوليس هايتي
ኣብ ቅትለት ፕሬዚደንት ሃገር ኢድ ከም ዘለዎም ዝጠርጠሮም 17 ዜጋታት ከም ዝቀየደ ኣፍሊጡሎ 15 ካብቶም ዝተኣሰሩ ጥርጥራት ዜጋታት ኮሎምቢያ ክኾኑ ከለዉ ክልተ ድማ ተወለድቲ ሃይቲ ኮይኖም ኣሜሪካዊ ዜግነት ዝሓዙ ምዃኖም እቲ ሓበሬታ የመልክት ብመሰረት ጸብጻብ ፖሊስ ነቲ ቅንጸላ ዝፈጸመት 28 ኣባላት ዝሓዘት ጋንታ ክትከውን ከላ 26 ካብኣቶም ዜጋታት ኮሎምቢያ እቶም ዝተረፉ ክልተ ድማ እቶም ድሮ ኣብ ቀይዲ ኣትዮም ዘለዉ ተወላዶ ሃይቲ እዮም ሞስኮ ሩስያ ምብጻሕ ዝገብር ዘሎ ጉጅለ ልኡኽ ጣልባን ኣፍጋኒስታን 85 ሚእታዊ ኣብ ትሕቲ ቁፅፅርና ኣትያላ ይብላ ኣሎ መንግስቲ ኣፍጋን ግን ሓቂ ኣይኮነን ኢሉሎ ዜና በዚ ፍጸም የቕኒልና ተወልደ ዶንጊ ዝመፀና ዜና ዋና ጸሓፊ ሕቡራት ሃገራት አንቶኒዮ ጉተረስ ምስ ቀዳማ ሚኒስትር አብይ አሕመድ ከም ዝተዘራረቡ ወሃቢ ቃል ሕቡራት ሃገራት ስቴፈን የሪክ ገሊጹ ኣሎ ዋና ጸሓፊ ሕቡራት ሃገራት ቀዳማ ሚኒስትር መንግስቲ ኢትዮጵያ ሰብኣዊ ትካላት ኣብ ትግራይ ንኽንቀሳቐሱ ከም ዝሕግዙ ዝሃብዎ መረጋገፂ ከምኡውን ከም ኤሌክትሪክን ርክባትን ዝኣመሰለ ኣድላይ መሰረታዊ ኣገልግሎታት ብቕልጡፍ ናብ ንቡር ንክምለሱ ንዝሃብዎ መረጋገፂ ከም ዘመስገኑ ገሊጹ ኣሎ መንግስቲ ኢትዮጵያ ውግእ ደው ንምባል ዝኣተዎ መብፅዓ ዋና ጸሓፊ ኣፍልጦ ከም ዝሃብሉ ከምኡውን ነፈርቲ ትካላት ረድኤት ናብ ትግራይ ንክኣትዋ ሕርሻዊ ስራሕቲ ንምድጋፍ መንግስቲ ኢትዮጵያ ቃል ከም ዝኣትወሎም እቲ ዜና ጠቒሱ ኣሎ እዚ ትከታተልዎ ዘለኹም ቪኦኤ ሬድዮ ድምፂ ኣሜሪካ እዩ ቀዲሙ ዝተሰርዐ ናብ ኒውዮርክ ይወስደና ብጠረብ ቱኒዝያ ባይቶ ጸጥታ ሕቡራት ሃገራት ንግድብ ህዳሴ ኣመልኪቱ ትባል ሐሙስ ክዛተ ምዃኑ ኣብ ናይ ዝሓለፈ መደባትና ሓቢርና ነርና እቲ ርክብ ከመይ ከም ዝኸደ ተወሳኺ ጸብጻብ ኣለና ኣብርሃም ተስፋ ልኡል እዩ ተርጉምዎ ምንያ ተቕርቦላ ኢትዮጵያ ንኻልኣይ ገጽ ምምላእ ሓጽቢ ህዳሴ ትቀራረበሉ ኣብ ዘላ እዋን ግብፅን ሱዳንን ተሪር ቁጣዓ የስማዕ ኣለዋ ሚኒስትራት ጉዳያት ወጻኢ ክልቲኣተን ሃገራት ባይቶ ጸጥታ ሕቡራት ሃገራት ኣብ ጉዳይ ተፋሰስ ማይ ኒል ምትእትታው ክገብር ብሓሙስ ኣብ ዝተጋበአ ርክብ ጸዊዖም ሚኒስትር ጉዳያት ወጻኢ ግብፂ ሳምሕ ሹክሪ ከም ዝበሉ This blatant act of unilateralism is not only a manifestation of Ethiopia's irresponsibility and its callous indifference to the damage that the filling of this dam could inflict upon Egypt and Sudan. ኢትዮጵያ ምስ ጎረባብቲ ሃገራት ከይተላዘበት ነቲ ሓጽቢ ክትመልእ ኢላ ብምውሳና ምልክት ዘይሓላፍነታዊ ተግባራን መርኣያ ንዕድል ካልኦት ህዝብታት እተርእዮ ሸለልትነትን እዩ ምምላእ እዚ ሓጽቢ ኣብ ልዕሊ ህዝብታት ግብፅን ሱዳንን ናይ ህይወት ውሳኔ ምሕላፍ ከምኡውን ንጻውዒት ማሕበረሰብ ዓለም ጸማም እዝኒ መሃብ እዩ ኢሎም ምሕጽንታ ሱዳን እውን ካብ ናይ ግብፂ ዝፍለይ ነበረን ሚኒስትር ወጻኢ ጉዳያት ሱዳን ዶክተር ማርያም ሳዲቅ አልማሕዲ እውን ማሕበረሰብ ዓለም ስቂሉ ከይዕዘብ ይስክፍተን እተን ሚኒስተር በቃላተን ከም ዝበላ وذلك برفع العنت والمعاناة عن شعب السودان بأن يتم ملء وتشغيل سد النهضة بناء على اتفاق قانوني ملزم وشامل እቲ ቀንዲ ሻቅሎት ባይቶ ጸጥታ ድምፁ እንተዘይስሚዑ ነቲ ኢትዮጵያ እትወስዶ ቤናዊ ናይ ምምላእ ስጉምቲ ከም ምድጋፍ ከይውሰድ እዩ እዚ ምስ ዝፍጸም ድማ ኣብ ልዕሊ ህዝቢ ሱዳን ኣሰካፊ ሳዕቤን ክህልዎ እዩ ኢለን ኣብ 2011 ምስራሕ ዝጀመረ ሓጽቢ ህዳሴ ዓብይ ማያዊ ጸዓት ክፈጥር ትጽቢት ዝግበረሉ ኮይኑ ኣብ ኣጋሚ ዝዛሚ ዝርከብ ኣብቲ ርክብ ኢትዮጵያ እውን ብመንገዲ ሚኒስተር ማይ መስኖን ጸዓትን ዶክተር ስለሽ በቀለ ኣቢላ መልሲ ሂባ ነይራ We are building a reservoir to store water that will generate electricity by heating turbines. For your information, the GERD reservoir is 2.5 times smaller than that of the Aswan Dam in Egypt. ነቲ ብዝተፈላለዩ ወገናት ዝፈስስ ንኣሽቱ ፈለጋት ኣማእዚና ኤሌክትሪክ ንምምንጫው ንሰርሕ ኣለና ምናልባት ምጥቃስ ዘድል እንተመሲሉ ሓጽቢ ህዳሴ ካብ ሓጽቢ ኣስዋን ናይ ግብፂ ብክልተን ፈረቃን ደረጃ ዝንእስ ምዃኑ እዩ እቲ ዘገድስ ግን እዚ ሓጽቢ ህዳሴ ነቶም ቀረብ ኤሌክትሪክ ዘይብሎም ልዕሊ 65 ሚልዮን ኢትዮጵያውያን ተስፋ ፈጢሩ ብምህላው እዩ ኢሎም ንምዕጋት ፈለግኒ ለኣመልኪቱ ንዝሓልፉ 10 ዓመት በበይኖም ርክባት ደኣ ክካየዱ ይጽንሑ እምበር ዛጊት ግን መዕለቢ ኣይረኸቡን ኣብቲ ርክብ ኣባላት ባይቶ ጸጥታ እተን ሃገራት ፖለቲካዊ ፍታሕ ካናድያን ነቲ ዘሎ ፍልልያተን ዘጥብባሉ ቁልጡፍ ዘተ ክገብራን ጸዊዖም
يغنيالنا منيان أبراهامن كالاي ريبورت أبز قداي زيزة تقرأيو قداي قدب أبي هداسي إثيوبيا ناب حبرات أفريقيا كملس ببيت مخرص أتتا حبرات منقستات موسانو نا إثيوبيا أبي دبلوماسياوي عوت إيلو منستر قدات وصا إثيوبيا وهبكا منستر وصا إتهاجر أمباسادر دينا مفتي لوما عربي نغازيت إنياتات أبزهابو غازيت أو مجلسي كالاي زور مملاء ماي نايت قدب مستزازمة جبسن سودانن ناب متحببار كملس أياني لهم بزيكازي ንኣገልግሎት ሰብኣዊ ረድኤት ናብ ትግራይ ነፈርቲ ንምብራር ዘኽእለን ናይ ኣየር ክልል ሙሉእ ብምሉእ ተፈቒደሎ እተን ነፈርቲ ክወፃን ክኣትዋን ከለዋ ግን ኣብ ኣዲስ ኣበባ ክፍተሻ እየን ኢሎም እቶም ኣምባሳደር ክልላዊ መንግስቲ ትግራይ ተኽሱ ጠጠው ንምባል ኢሉ ዘቐመጦም ቅድሚ ኩነታት ዘይከኣልን ተቐባልነት ዘይብሎምን እዮም ይብሉ እቶም ኣምባሳደር ይብል ወኪልና ኬነዲ ኣባተ ካብ ኣዲስ ኣበባ ዝለኣኾ ሪፖርት ዝርዝሩ ገብረ መድን ከቕርቦ እዩ ኣምባሳደር ዲና ሙፍቲ ሎሚ ኣብ ዝሃብዎ ጋዜጣዊ መግለፂ ኩሎም ኣባላት ቤት ምክሪ ፀጥታ ሕቡራት መንግስታት ጉዳይ ግድብ ህዳሴ ናብ ሕብረት ኣፍሪካ ክምለስ ምግላጾም ንኢትዮጵያ ዓብዪ ዲፕሎማሲያዊ ዓወት ኢሎም ይህ አጀንዳ እንግዲህ እንደምታውቁት ትላንትና አሜሪካን ሀገር በሴኩሪቲ ካውንስል እንዳልሆነ ሆኗል ከም ትፈልጥዎ እዚ ናይ ትማላ ኣጀንዳ ኣብ ሃገር ኣሜሪካ ኣብ ሴኩሪቲ ካውንስል ከም ዘይኸውን ኮይኑሎ ድሕሪ ሕዚ እቲ ኣጀንዳ ናብ ቤት ምክሪ ፀጥታ ክምለስ ኣይኽእልን ናይ ኣፍሪካ ጉዳይ እዩ ክብሉ ኩሎም 15 እዮም ክበሃል ብዝኽእል ድምፀትና ክፈላለ ተዘይኮይኑ ንጉዳይ ሴኩሪቲ ካውንስል ብዝብል ዘምለጠ ምስ ምዃኑ ናብኡ ክውሰድ ወሲኖም ኣለው እዚ ንዓና ዓብዪ ዲፕሎማሲያዊ ዓወት ኢልና ወሲድና ኣለና እዮም ኢሎም ኣብ ከይዲ ዝርከብ ምምላእ ማይ ናይቲ ግድብ ምስ ተዛዘመ ግብፅን ሱዳንን ገጸን ናብ ምትሕባር ክምለሳ እየን ዝበሉ ኣምባሳደር ዲና ድሕሪ ሕዚ ናይቲ ግድብ ጉዳይ ናብ ቤት ምክሪ ፀጥታ ኣይውሰድን ኢሎም ሚኒስተር ጉዳያት ወፃኢ ኣዲስ ኣበባ ምስ ዝርከቡ ኣምባሳደራት ኣባል ሃገራት ተፋሰስ ናይል ኣብ ዘካየዶ ምይይጥ ጉዳይ ግድብ ህዳሴ ናብ ናይ ሕቡራት መንግስታት ቤት ምክሪ ፀጥታ ምኻዱ ትኽክል ከም ዘይኮነ ኣብ ምርድዳእ ምብፅሑን ዓረብ ሊግ ነቲ ጉዳይ ናብ ቤት ምክሪ ፀጥታ ክኸይድ ምግባሩ ንሃገራት ኣፍሪካ ዘለዎን ንዕቐት ዘርኢ ምዃኑ እቶም ኣምባሳደራት ገሊፆም ኢሎም እቶም ወሃቢ ቃል ንጉዳይ ክልል ትግራይ ኣመልኪቶም ኣብ ዝሃቦ መብርሂ ኣገልግሎት ሰብኣዊ ሓገዝ ናብ ትግራይ ንምብራር ናይ ኣየር ክልል ሙሉእ ብምሉእ ተፈቒዱሎ ዝበሉ ኣምባሳደር ዲና ሙፍቲ እተን ነፈርቲ ክወፃን ክኣትዋን ከለዋ ኣብ ኣዲስ ኣበባ ክፍተሻ እየን ኢሎም እቲ ፍተሻ ካብ ነፈርቲ ብተወሳኺ ንመካይንን ውልቀ ሰባትን ከም ዝሓውስ እውን ሓቢሮም ለሰብአዊ እርዳታ አድራሾች የበረራ ፈቃድ አለ እንደምታውቁት በረራው ግን በዚህ በአዲስ አበባ በኩል ነው እዚህ ከደረሱ በኋላ ከዚህ ነው ወደዛ የሚሄዱት የተፈቀደ ሰብአዊ ረድኤት ንዘብፅሑ ከምቲ ትፈልጥዎ ናይ በረራ ፍቃድ ኣሎ እቲ በረራ ግን በዚ በአዲስ ኣበባ ኣቢሉ እዩ ዝኸይድ ኣብዚ ምስ በፅሑ እዮም ናብኡ ዝኸዱ ድሮ ተፈቒዱሎ ኣብኡ ዘሎ ደም በርበር ክፀሪ ኣለዎ እዚ ብዓለም ለኸ መዐቀኒ ተፈቲሹ ዝሓልፍ ኣውሮፕላን ይኹን መኪና ወይ ባቡር ብናይ ሓንቲ ሃገር ድሕነት ምፍታሽ መሰል እዩ ዓይኒ ፍተሽን ዝብል እንተዘይመፁ እዩ ዝምረፅ እዮም ኢሎም በዚ ሓይሊ ኢሎም ዝፀውዕዎ ሓይልታት ትግራይ ከም ዝፈረሰ ዝገለጽዎ ድልድይ ተከዘ ዳግም ንምህናፅ ስራሕ ከም ዝተጀመረ ኣምባሳደር ዲና ሓቢሮም ምስ ተኽሲ ጠጠው ናይ ምባል ስምምዕ ብዝተኣሳሰረ ናይ ትግራይ ክልል መንግስቲ ዘቐመጦ ቅድመ ኩነት ተቐባልነት የብሉን ኢሎም ለዩኒላተራሊ መንግስት ለወሰደው ሲስፋየር ይሄ ኃይል እስካሁን ፖዚቲቭ ምላሽ የለውም ሌሎች ተኽሲ ጠጠው ንምባል መንግስቲ ንዝወሰዶ ቤናዊ ስጉምቲ እዚ ሓይሊ ክሳብ ሕዚ ኣወንታዊ ዝኾነ ምላሽ ኣይሃበሉን ካልኦት ዘየድልዩ ክኾኑ ዘይኽእሉ ቅድመ ኩነታት እናደርደረ ዝኸደሉ ኩነታት እዩ ዘሎ ብዝኾነ ኮይኑ እቲ ተኽሲ ጠጠው ናይ ምባል ንሕርሻ ቁሩብ ንምሕሳብ ንምርግጋእ ነቲ ህዝቢ እውን ዕድል ክህብ እዩ ዝብል ገምጋም እዩ ዘሎ እዮም ኢሎም መንግስቲ ኢትዮጵያ ቁፅሪ ኤምባስታቱ ከም ዝንኪ ቀዳማይ ሚኒስትር ኣብይ ድሕሪ ምግላጾም ኤምባስታት ይዕፀው ከም ዘለው ኣብ ማሕበራዊ ሚድያ ይውረ ዘሎ ሓሶት እዩ ኢሎም ኣምባሳደር ዲና ሙፍቲ ብናይ ሚኒስትር ጉዳያት ወፃኢ ተግባራት ምምሕያሽ ዝዕፀፉ ኤምባስታት ከም ዝህልው ግን ሓቢሮም ኣለው ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ يغني قبر زرد الدمسي أمريكا أيو نابكال ريبورت خنسجر سراويت إثيوبيا كاب كلل تجراي كاب زوج صن الدحر أستاد حمصة سلام هوان سبات بسنكي مالناتهم بزسكاخ خوناتات كاب استقتلوا
ኣስታት 30,000 ከም ዝተመዛበሉን ብርክት ዝበሉ መናእሰይ ከም ዝተኣሰሩን ዴሞክራሲያዊ ፓርቲ ራያ ራዩማ ዝተባህለ ፓርቲ ገሊጹ። ኣቦ ወንበር ዴሞክራሲያዊ ፓርቲ ትግራይ ብወገኖም ዛጊድ 22 ኣባላቱ ብሕወሓት ከም ዝተቐትሉ ሓቢሮም ኣለው። ፌደራል መንግስቲ ዘጣየሾን ካብ ከተማ መቐለ ወፂኡ ኣብ ኣዲስ ኣበባ ዝርከብን ግዝያዊ ምምሕዳር ትግራይ ብወገኑ ንውሳነ በይናዊ ተጻብኡ መንግስቲ ፌደራል ስዒቡ እቲ ክልል ኣብ ኣዝዩ ዝኸፍአ ኩነታት እዩ ዝርከብ ይብል። ነዞም ዝተጠቕሱ ጉዳያት ኣመልኪቱ ካብ ክልላዊ መንግስቲ ትግራይ ግብረ መልሲ ንምርካብ ዝተገብረ ፈተነ ዛጊድ ኣይሰለጠን ይብል። ወኪልና ኬነዲ ኣባተ ካብ ኣዲስ ኣበባ ዘለኣኹ ሪፖርት ሳራ ፍሳየ። መንግስቲ ኢትዮጵያ በይናዊ ምቁራጽ ተጻብኦ ብምእዋጅ ሰራዊቱ ካብ ትግራይ ምውጽኡ ስዒቡ ንክልል ትግራይ ዝተረከበ ብሕወሓት ዝምራሕ ሓይልታት ትግራይ ንጹሃት ሰባት ካብ መቕታል ጀሚሩ ዝተፈላለዩ ዘይሰብኣዊ ተግባራት ይፍጽም ምህላው ዝተፈላለዩ ኣካላት ይሕብሩ ኣለው። ሓላፊ ቤት ጽሕፈትን ጉዳያት ወጻኢ ዴሞክራሲያዊ ፓርቲ ራያ ራዩማን ኣቶ ጌታቸው ከበደ ንቪኦኤ ከም ዝበልዎ ኣብዚ እዋን ኣብ ደቡብ ትግራይ ከባብታት ራያ ዓዘቦ ዝርከቡ ተወለድቲ ራያ ንብርክት ዝበሉ ጸገማት ምስጥሖም ገሊጾም። ንሶም ስጋብ ሕዚ 50 ዝበጽሑ ንጹሃት ሰባት መቕታሎምን ልዕሊ 30,000 ዝኸውን ህዝቢ ድማ መምዝባሉን ተዛሪቦም። መከላከያ ሲወጣ ልክ ራያ ዓዘቦ ሓይልታት ምክልኻል ምስ ወጹ ከባብታት ራያ ዓዘቦ ካብቲ ኣብቲ እዋን ኩናት ዝነበረ ኩነታት ንላዕሊ እዩ ኣብ ጸገም ወዲቑ ዝርከብ። ልዕሊ 30,000 ዝኸውን ህዝቢ ካብ ማይጨው፣ ሒዋነ፣ ዋጅራትን ካልኦት ከባብታትን ተፈናቒሉ ይርከብ። ብፍላይ ኣብቲ ግዝያዊ ምምሕዳር ዝነበሩ ሰባት ደገፍቲ እቲ ለውጢ ኢኹም እናተባህሉ ስለ ዝውንጀሉ መንበሪኦም ገዲፎም እናወጹ ናብ ሓይልታት ምክልኻል ዘለዎ ከባቢ ኣላማጣ ይውሕዙ ኣለው። ኣብ ከተማ መኾኒ ጥራሕ 600 መናእሰይ ብሲኖትራክን ሚኒባስን ጽዒኖም ወሲዶሞም 500 ዝኾኑ ተኣሲሮም ልዕሊ 15,000 ዝኾኑ መራሕቲ ስድራ ንብረቶም ተዘሚቶም ገዛውቶም ተቓጺሎም ህንጻታቶም ዓንዮም ብርክት ዝበሉ ሰባት ከባቢ 50 ዝኾኑ ስጋብ ሕዚ ከም ዝሞቱ ኣቀታትልኦም ግፍዓውን መቕጽዕ ክኸውን ተባሂሉ ብሲኖትራክ ሬሳታቶም ከም ዝጎትዎ እቶም ካብኡ ሃዲሞም ዝመጹ ይነግሩና እዮም ዝበሉ። ኣረጋውያን ህፃውንቲ ዝሓዛ ኣዴታትን ዝርከብኦም ተመዛበልቲ ንዝኸፍአ ጸገም ምስጥሖም ዝዛረቡ ኣቶ ጌታቸው ምምዝባል ህዝቢ ሕዚ እውን ከም ዝቐጸለ እዮም ዝሕብሩ። ብእግሮም እዮም ዝጓዓዙ ምንም ነገር ከይሓዙ ኣረጋውያን ህፃናትን ኣዴታትን ኣለው። ስጋብዛ ሰዓት እዚኣ ፍሉይ ሓይልና ሰዓበ ሓደጋ እዩ ዘብፅሐልና ዘሎ ሓይሊ ምክልኻል ተዝምለሰልና ተዘይኮይኑ ግን ክንውድእ ኢና እዮም ዝብሉና እዮም ዝበሉ። ብተመሳሳሊ ሓይሊ ምክልኻል ኢትዮጵያ ካብ ትግራይ ምውጽኡ ልክዕ ኢሎም ዝኣምኑ ኣቦ መንበር ዴሞክራሲያዊ ፓርቲ ትግራይ ዶክተር አረጋዊ በርሀ እውን 22 ኣባላቶም ኣብ ትግራይ ብሓይልታት ሕወሓት ከም ዝተቐትልዎም ገሊጾም መከላከያ የለቀቀውን ቦታ ሓይሊ ምክልኻል ሒዝዎ ዝነበረ ከባብታት ገዲፍዎ ምስ ወፀ ዝሓዝዎ ቦታ ነቲ ነባረ ህዝቢ ንዓና ኣይደገፍኩምን ንሰራዊት መንግስቲ ተቐቢልኩም ኢኹም ኣተኣናጊድኩም ኢኹም እናበሉ ይቐትልዎም ኣለው። ንኣብነት 22 ዝበጽሑ ኣባላትና ኣብ ቅድሚ ስድሮኦም ተቐቲሎም እቲ ዝካየድ ዘሎ ምጥሓስ ሰብኣዊ መሰል ሓደ ግዜ እውን ከምዚ ይግበር ድዩ ኢልካ ንምሕሳቡ ዘሰክፍ እዩ እዮም ዝበሉ። ኣብዚ እዋን እቲ ሓበሬታ ከመይ ከም ዝረኽብዎ ቪኦኤን ዶክተር አረጋዊ ዘቕረበሎም ሕቶ ፍልፍል ሓበሬታኦም ብግልጽ ክፍለጥ ከም ዘይደልዩ እዮም ተዛሪቦም። መረጃ እናገኛለን የመረጃ እንትናቸው ሓበሬታ ንረኽበሉ መገዲ ኣለና እዩ ግን ድማ በዚ ብማዕከናት ሓበሬታ ምግላጽ ጥቕሚ ዘለዎ ይመስለንን እዮም ዝበሉ። ካብ መቐለ ወፂኡ ኣብዚ እዋን ኣብ ኣዲስ ኣበባ ዝርከብን ብመንግስቲ ፌደራል ዝተጣየሸን ግዝያዊ ምምሕዳር ትግራይ ንውሳነ በይናዊ ምቁራጽ ተጻብኦ ስዒቡ ሓይልታት ጸጥታ ፌደራል ካብ ትኽልል ምውጽኦም ነባራዊ ኩነታት እቲ ክልል ኣዝዩ ዝኸፍአ ምዃኑ ጸብጻባት ብምጥቃስ ሓቢሮም። እቲ ግዝያዊ ምምሕዳር ልኢኹለይሉ ኣገልግሎት ዜና ኢትዮጵያ ኣብ ዘውፅኦ ጸብጻብ ኣሸባሪ ክብሉ ንሕወሓትን ደገፍትን ዝፈጸምዎ ሓላፍነት ዝጎደሎ ዝበሎ ተግባር ብኣሽሓት ዝቑጸሩ ዜጋታት ይስደዱ ኣለዉ ክብል ሓቢሩ። ውድብ ሕቡራት ሃገራት ገበርቲ ሰናይ ሰብኣውያንን ሓዊሱ ብሓፈሻ ማሕበረሰብ ዓለም ነቲ ዘይሰብኣዊ ክብል ዝገለጾ ተግባራት ሕወሓት ክኹንኑ እቲ ግዝያዊ ምምሕዳር ሓቲቱ። ሓይሊ ምክልኻል ኢትዮጵያ ካብ ትኽልል ምውጽእ ስዒቡ ምስ ቀትለት ንጹሃን ተታሒዙ ንምጥሓስ ሰብኣዊ መሰላት ኣመልኪቱ ነዝለዓሉ ክስታት ብመዳይ ሕወሓት ዝተዋሃበ መልሲ የለን። ኣብ ክልል ትግራይ ኣገልግሎት ስልክን ኢንተርኔትን ብዘይምህላው ነዚ ኩነታት ኣመልኪቱ ካብ ሕወሓት ሓበሬታ ንምርካብ ዝተገብረ ጻዕሪ ኣይተሳኽዐን። ይቕንያልና ሳራ ክቡራት ካብ ሰበስልጣን ክልላዊ መንግስቲ ትግራይ ግብረ መልሲ እዞም ዝሰማዕኹምዎም ሪፖርታት ንምርካብ ንጽዕር ኣለና። ምስ ረኸብና ክነስምዐኩም ኢና ክንቅጽል። ታላቅ መሰላት ሂውማን ራይት ዋች ዘውፅኦ መግለፂ ዝመልከት እዩ። ብንያ
ኮሚሽን ሰብኣዊ መሰላት ሕብራት ሃገራት ነቲ ኣብ ትግራይ ዝተፈጸመ ግፍዕታት ናብ ኣጀንድኡ ከሓቕፎ ሂማን ራይትስ ዋች ፀዊዑ እቲ ኣብ ክልል ትግራይ ዝተፈጸመ ከበድቲ መግሃስትታት ተዘቃልዑ ሪፖርታት ኣብ ዝወፅሉ እዋን እቲ ኮሚሽን ንትግራይ ዝምልከት ውሳኔ ኣብ ኣጀንድኡ ከካትቶ የሰላስለሉ ካብ ሂማን ራይትስ ዋች ዝተረኸበ ጸብጻብ በትረ ስልጣን ካቕርቦ እዩ ኣብ ትግራይ ህዝቢ ንኣዋርሕ ብገፍዒ ተሳቒዩ እዩ ላዕለወይቲ ኮሚሽነር ኮሚሽን ሰብኣዊ መሰላት ሕብራት ሃገራት ሚሸል ባችለት ነቲ ኣብ ትግራይ ዝተፈጸመ ግፍዒ ማዕረግ ገበን ኩናትን ኣብ ልዕሊ ደቂ ሰባት ዝተፈጸመ ገበንን ኢለን ከም ዝገለጾ ዝዝከር እዩ ኣብ መክፈቲ ኣኼባ ቤት ምክሪ ኮሚሽን ሰብኣዊ መሰላት ሕብራት ሃገራት መደረ ዘስማዓ እተን ላዕለወይቲ ኮሚሽነር ጅምላዊ ቅትለት ከይጻረኻ ምእሳር ኣስገዳድ ምፍንቓልን ጾታዊ ጥቃዓትን ዝሓወሰ ከበድቲ ዓመጻትን ግህሰትን ተፈጺሞም እዮም ኢለን ኣብ ሕቡራት ሃገራት ፍሉይ ልኡኽ ጾታዊ ጥቃዓት ኣብ እዋን ግጭት ደጋጊሙ ከም ዘጠንቀቆ ኣብ ትግራይ ሰፊሕ መጥቃዕቲ ምግሳስ ደቂ ኣንስትዮን ጾታዊ ጥቃዓትን ተፈጺሞም እዮም ብዕስለ ንደቂ ኣንስትዮ ምግሳስ ዝሓወሰ ልዕሊ ክትግምቶ ትኽእል ጭካኔ ከም ዘጠቓልል እቲ ሪፖርት ጠቒሱሎ መጠነ ሰፊሕ ግህሰታት ኣብ ዝተፈጸመሉ ሃዋህው ቤት ምክሪ ሰብኣዊ መሰላት ሕብራት ሃገራት ስቕታ ክመርጽ ኣይግባእን ይብል ሂማን ራይት ዋች ቅልውላው ናይ ትግራይ ኣጀንዳ እቲ ቤት ምክሪ ንክኾን ውሳነ ምሕላፍ ዝደንጎየን እቲ ቤት ምክሪ ክገብሮ ዝኽእልን ዝተሓተ ቁም ነገር እዩ ይብል ዞባውን ዓለም ለኻዊ መስራሓት ምጽራይ ይቕጽሉ ኣለዉ ሓደ ካብቶም መስራሓት በቶን ላዕለወይቲ ኮሚሽነር ዝተበገሰ ኮይኑ ኣሎ እንተኾነ ውፅኢት እቲ መስርሕ ምጽራይ ንከቕርባ ዘኽእለን ውሳነ ክሳብ ዘይጸደቐ ንውፅኢት እቲ ምርመራ ኣብ ግምት ዘእትወሉ መገዲ ኣይክህሉን እዩ ዋና ዓቃቢ ሕጊ ኢትዮጵያ ነቲ ቤት ምክሪ ኣብ ዘስምዕዎ መደረ ውፅኢት እቲ መርመራ ክግለጽ እዩ እተን ኮሚሽነር ንውፅኢት መርመራ ኣብቲ ቤት ምክሪ ንከቕርባ ውሳነ ምሕላፍ ግና ንጽፈት እቲ መስርሕ ክጸልዎ ይኽእል እዩ ኢሎም ኣለዉ ኣብ ረቂቕ እቲ ውሳነ ከም ዝተጠቕሰ ናብ ውሳነ እንተተበፂሑ እቲ ቤት ምክሪ ካብ ላዕለወይቲ ኮሚሽነር እዋናዊ መብርሂ ንክበጽሖ የኽእሎ ኣቐዲሙ ከይፈረደ ወይ ከዓ ጣልቃ ከይኣተወ መስርሕ ምጽራይ ንክቕጽል ዕድል ክፈጥረሉ እዩ ይብል ይምዕብል ዘሎ ጸጥታዊ ስግኣት ኣብ ትግራይ ኣብ ልዕሊ ርክባትን ምንቅስቓስን ኣጋጢሙ ዘሎ ዕንቅፋትን ኣብ ግምት ብምእታው ተወሳኺ ግፍዕታት ምእንታን ከይፍጸሙ እቲ ቤት ምክሪ ነቲ ቀሪቡ ዘሎ ውሳነ ከጽድቆ ብኡ ኣቢሉ እዋናዊ ሓቅታትን ሓበሬታን ንክረክብን ሓላፊነቱ ክዋጻእን ይግባእ ድሕሪ ናይ 8 ኣዋርሕ ምጽባይ ግዳያት ኣብ ትግራይ ካብዚ ዝነኣሰ ኣይኮነን ዝግብኦም ይብል ሂማን ራይት ዋች ዘውፅኦ መግለጺ ክቡራት ዝትከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ ኢሜይል ክትልእኹ እንተደልይኹም horn@voanews.com እዩ ጽሓፉልና ኣብ መእተዊና ኣብ ልዕሊ ደቂ ኣንስትዮ ትግራይ ዝወረደ ግፍዒ ዝምልከት ሂተር ሞርዶክ ኣብ ትግራይ ዝቐነየት እያ ዝለኣኸቶ ሪፖርት እዚ ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ ኣብ 22 25 31 ሜትር ባንድ ከምኡውን ኣብ ፌስቡክን ኣብ ዩቲዩብን ብቀጥታ ዝፍኖ ሬድዮ ድምፂ ኣሜሪካ ጀሚሩ ሰላምታና ይብጻሕኩም ክቡራት ከመይ ኣምሲኹም ሎሚ 2 ሓምለ 2013 ወይ ከዓ 9 ሓምለ 2021 ብኣቆጻጽራ ኣውሮጳ እዩ ዝተፈላለዩ ሪፖርታት ኢና ንሎሚ ክነቕርበልኩም ዜና ኢና ክነቕድም ድሕሪኡ ቤት ምክሪ ጸጥታ ሕቡራት ሃገራት ኣብ ልዕሊ ግድብ ህዳሴ ኢትዮጵያ ትማል ዘካየዱ ኣኼባን ዝተቓልሑ ሪፖርታትን ምስ ሚኒስትሪ ወጻኢ ኢትዮጵያ ኣብ ልዕሊ እቲ ኣኼባ ዝሃቦ መግለጺ ብቅደም ሰዓት ክቐርቡ እዮም ካብ ውፅልና ዴሞክራሲያዊ ፓርቲ ራያ ራዩማ ዝተባሃለ ፓርቲ ኣብ ትግራይ ሰላማውያን ሰባት ይቕተሉን ይእሰሩ ኣለዉ ዝበለሉ ሪፖርት ክነስዕብ ኢና ንጀኔቫ ድማ ክንመልሰኩም ኢና ተሓላቕ መሰላት ሂማን ራይት ዋች ቤት ምክሪ ሰብኣዊ መሰላት ሕቡራት ሃገራት ኣብ ትግራይ ዝተፈጸመ ግፍዒ ኣጀንድኡ ንክገብሮ ፀዊዑ ኣሎ ክነስምዐኩም ኢና
ኣብ መወዳእታ ኣብ ክልል ትግራይ ኣብ ልዕሊ ደቂ ኣንስትዮን ኣዋልድን ዝተፈጸመ ጾታዊ መግሳስ ዝሕብር ሪፖርት ተቐሪቡልኩም ኣሎ። ዝኽሉ ንዓኹም ምሳና ጽንሑ ትሕዝቶና ተኸታተሉና እናበልና ብኽብሪ ንዕድም ፈለማ